ካይዲ ዝርግሕ ኣብል እዩ። ስእልካ መጠጠ ዝባካ ክትድርቕ ኣለኻ። ኣብ መዕጨሊ መሲልካ ስእልካ ማይ ዝሰኣነ መዕጨሊ ናዘሬት መሲልካ። እንዶ እንታይ ጓል ተኾይና ችግር የብሉ ክቕይር እያ ሓሳብ። ከመይ? ለላ ኣሸንዳ ወፃእ እያ ክትጥይቕ ማዘር። ዋይ በስመ ኣብ ብኸዚኡ ገና ገና። ሽኮር ኣቕመካ ኣሎ። እዎ እሞ እሱ ከይንብሉ ከዓ ንቕድሚኡ ሰብ ቆልዓ እየ ነይረ ማዘር ኣነ። ካይዲ ዝርግሕ ኣውግዕ ዳሕና። መፀኩም እየ። ዋይ። ሓቃ ሕፂት እንድያ። ወዲ ድዩ? ምስ ጓለይ። ኣይ ኣቲ እዛ ቆልዓ እዚኣ። ኣይ ዝሮ ንዓመት። ኣሜን። ንዓመት ከምዚ ብሰላም ዝደስታ የብፅሐና። ኣሜን። ኩሉ ዓለምና ሰላም ገይሩ ብርሃን ገይሩ መድሃኒኣለም የተሓቋቁፈና። ኣሜን። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ ሃመን ኢኹም። ያው ንሕና ዳሕና ኢና እግዚኣብሔር ኣምላኽ ይመስገን። ያው ቆልዓ ኣሸንዳ እኒኣ ኣምፂእልኩም እኒአኹ። እስቲ ትብልዮም ንእሽቶ ላዝያ ክለልኩም እንታይ ሙሉእ ሰላም ከእትዮ ፋሚሊ፣ ከመይ እኒአኹም? ሞት እዩ ኣይ። ደሓንኩም? ያው ኣነ ደሕና እየ እግዚኣብሔር ይመስገን። ንስኹም ለደሕና ኢኹም ትኾኑ ኢለ ተስፋ ይገብር። ሓፂረ ብጣዕሚ ዝኾነ ምምቻይ ኣብ ይሆን እዚ ካሜራ ፋሚሊ። እዋ። ብቻ ረኢኒ ትኽክለኛ ቆልዓ ኣሸንዳ እየ መስለኒ ኢኹም። ጓል ኣሸንዳ እያ እኒኣ። ያው ሎማዓንቲ ጓል ኣሸንዳ ኢልኩም ላይክ ኢልኩም ጀምርዎ እዚ ቪድዮ። እዋ። ለለ ሎማዓንቲ ዳእቡደ ኢና ንኸድ ለና። ያው ሰፈር በፂሕና ኢና እኒአና ገዛ ኢና ንኣቲ ለና። ዝሮ ዝሮ ካሊእ ቪድዮ ካሊእ ዓይነት ሓሳብ ዝሓሰብናዮ ያው ሎማዓንቲ ሙሉእ መዓልቲ እዮም ማይ ወቂዖም። ብጣዕሚ። ትሪእዎ ኣለኹም ደስ በሃሊ ድባብ እኒኦ ማይ ልወርድ እኒኦ ግዛዕ ብጣዕሚ እስካ ሀዚ ኣምሸሙና እዮም። ዝሮ ዝሮ ግን ፋሚሊ ሎማዓንቲ ዳእቡደ ንሕልፎ ኢና። ያው ዝሮ ዝሮ ግን ናጋ ካና ሎማዓንቲ ዝተፈለየ ዓይነት ቪድዮ ሒዘልኩም ክመፅእ እየ። ዝሮ ዝሮ ካሊእ ስለ ዝሓሰብኩ ማለት ናጋ ግን ኣብ ደገ ሓሪ ቪድዮ ሒዘልኩም ክመፅእ እየ። ዝሮ ዝሮ ና ሎማዓንቲ ውዕለና ግን እንዳ ማዘር ምሳና ዋዕሉ። ምሳና ዋዕሉ ኢኹም። እዚ ቪድዮ ላይክ ኢልኩም ጀምርዎ። ያው ጓል ኣሸንዳ ማዘር ለነርእየኩም ኢና። እስካ መጨረሻ ምሳና ምሳና ፅንሑ። ፅንሑ። ኦ፣ ሃብሊን ኢኸ። በቃ ሃመን ኣማኒ፣ ኢኽን የለን ያው ደቂ ወዲኻ ኣሸንዳ። ኢኻ ኩሉ። ብቻ ደቂ ኣንስትዮ ሓቲ ከመይ የጥዕምለይ ዶ? ኦ። እሺ። ደቂ ኣሸንዳ ያው ፋሚሊ፣ ኣጥዕምለይ እዩ ልኾን ዝቆነቐ። እስቲ ኣብ ኮሜንት ፀሓፋለይ ማለት ኦ። ከምዚ ሲ የጥዕመለይ ዶ? ከም ሰቆኒና ክመፀክን ዶ? ወይ ተሰሪሐ ዶ ክመፀክን? ኣይ፣ ዳሕና ናይና ጅባ ዶ ክብዝበዛ እዩ ዝሮ ፋሚሊ። እዚ ቪድዮ ላይክ ኢልኩም የጥዕመለይ እዩ፣ ጀሚሮ። ኣፍልጥ ዳ ኾነ፣ ቆንጆ። ገፅ የሪእኻ። መልክዕና እኒአ እኮ ፋሚሊ ዝሮ ዝሮ ግን ፀገም የብሉ። ኣይ፣ እዚ ቪድዮ ላይክ ኢልኩም ጀምርዎ። ምሳና እስካ መጨረሻ ፅንሑ። ቤተሰብ ሀዚ ፋሚሊ። ንገዛ ንኣቲ። ንዓመት ከምዚ ብሰላም ዝደስታ የብፅሐና። ኣሜን። ኩሉ ዓለምና ሰላም ገይሩ ብርሃን ገይሩ መድሃኒኣለም የተሓቋቁፈና። ኣሜን። ወሬ ሃበለይ፣ ቀንየለይ ዳሰኩ ኢየሱስ ምሕረት እዛ ጓለይ ስኸለ። ኣንሕና ለለ ዓመታ ከምዚ ዝበለፀ ሕዚ እኳ ኣብ ናፍቆት፣ እዎ። ደቅና ኣብ ናፍቆት፣ ኣሕዋትና ኣብ ናፍቆት፣ ስድራና ኩሉ ዓለም ፋሕ ኢልና ስለ ለለና ኣብ ናፍቆት ኢና ለለና። መቸም ኣምላኽ ዝሃበካ ኩሉ ፅቡቕ እዩ። ካብዚ ብዝበለፀ ለዓመታ ሰላም ኮይኑ፣ ኩሉ ዓለም ኩርናዕ ሰላም ኮይኑ፣ የተሓቋቁፈና ዝበለፀ። ኣሜን። ዓመታ ሰላም ምስ ኮነ ስንትና ንስንስና ዘሎ ስዋና ጌርና ንስንስና ንውዕል ይግበረልና። ሀዚ ኣብ ናፍቆት ኢና እኒአና። ኣብ ሓሳብ ኢና እኒአና። መቸም ተመስገን መድሃኒኣለም። መቸም ሃው ይግደል። ሎማዓንቲ ከርእየ ለይሓሰብናዮ እዚ ኩሉ ዝናብ ወቕዑ እዋ፣ እኒኦ። ደስ ክብል። ናይ ኣምላኽ ነገር ዝሰኣነ ነገር የለ እሞ ሰላም ይግበረልና። ኣሜን። ኣምላኽ ኣምላኽ የጋንየና፣ ኣፍ ለኣፍ የሳዕመና። ኣሜን። በረኻ ለለዉ፣ ምስ ወፃኢ ለለዉ፣ ምስ ስደት ለለዉ ሰላም ገይሩ መድሃኒኣለም ኪዳን ኣቃላል ወዳ ልዕለ ኪዳን ተተሓቋቁፈና። ከምዚ ጌርና መዓልትና ምስ ኩሉ ዙርያ ምላሽ። ያው ፋሚሊ፣ መፂና እኒና ጓል በረኻ ሒዝና ጓል ኣሸንዳ። ሃ ቡደ። ብጣዕሚ ደስ በሃሊ። ሰላም ስተልዮ መጀመርያ። ሰላም ሰላም፣ ከመይ ውዒልኩም? ንሕና ዶ ኸሪምኩም? ከመይ እኒኦኹም? እንታይ ኢልና? ኣብ ውሽጢ ዓዲ ኣብ ደገ ኢለ ኣለኹም፣ ኣብ ኩላ ኩርናዕ ዓለም ዘለኹም ከመይ እኒኦኹም? ከምቲ ንሕና ንናፍቐኩም ትናፍቑና ዶ? ንሕና ብጣዕሚ እየ ናፊቐኩም። ብጣዕሚ ካባኹም ርሕቕ ኢለ እየ ኸሪመ ለምበር ከመይ እኒኦኹም? ኣነ ፅቡቕ እየ ለለኹ፣ እንሻላ ፀሎትኩም እዞም ደቀይ። እና ኣሸንዳ ከመይ ትርእዮ? ኣሸንዳ ቆንጆ እዩ። ኣሸንዳ ባይ ሓሪፍ እኒኦ። እግዚኣብሔር ይመስገን። ብጣዕሚ ትገርም። ደስ በሃሊ እዩ። ኣዋ። ብቻ ብጣዕሚ ኢና ናፊቕናኩም። ውሉድ ወላዲ ማዕዶ ማዕዶ ፍትፍትን እሞ ኣዋ። ንዓመታ ከምዚ ሰላም ኮይኑ ሰብ ስብስብ ኣቢሉ ብሰላም የውዕለና ኢለ እየ ኣነ ድምነ። እንታይ ትብሉ እስቲ ንስኻትኩም? እንድዒ ጓል ኣሸንዳ እንዲያ ኣውይ ደልያትኪ። እስቲ ጓል ኣሸንዳ ጓል ኣሸንዳ ከ ክትናገር። ትገልጽ ኣሸንዳ። ትኽክል እኮ ኣሸንዳ ናይ እሱ ኣሸንዳ ናይ ጓላት እዩ። ግለጽ ከመይ ትገልጽ ኣሸንዳ? ኣይ፣ ያው ዋና ርእሲ እንታይ ድዩ? ዋንኡስ ዓድና ሰላም ይግበረልና እሞ፣ ንዓመታ ደስ ይብልና። ኣሜን። ኣነ እኳ ሓሚመ እየ። ሎማዓንትስ ምስቲ ኣሸንዳ ምዃንስ ስለ ኣሸንዳ ረኺብኪ በቃ ቀይሕ ሓሲበ ነይረ። ዋይ። ንዓይ ተምፅለይ ሓሲበ ነይረ። ከብደን በቃ ኮነ ከምዚ ኢለ ገዛ ኣኺልና ነይረ። ዋይ፣ ያው እንታይ ትብለኒ? ኣይ፣ ማዘር እዚኣ ኣዚርኽናየ እኳ እየ ክገዘልካ እየ፣ ችግር የብሉ። ብሙድ እያ እኒኣ ወግዓ እኮ ፋሚሊ። ኣሸንዳ ማለት ስዒዛ ኣሸንዳ ዝብላ። ብሙድ ተይኮነስ፣ ዙርያ ጥምጥም ተልበለካ እኮ ኢለወለካ ይብልዎ ነብዛ። እሳ ድማ ንዓኻ ግዜ ኣለ እዚኣ ከሸግር። ኣይ፣ ክገዘልካ እየ ዝረኣየ ጉደይ መዓረይ። እንድዓ ኣነስ ወዮ እናረለ እዩ ናይ ዝሮ ዝሮ ማዕሪኪ ክኒኺ ቤተሰብለ እቡዳይ ንሕና ናፊቕናኪ ነይርና፣ ጠፊእኽና ነይርኪ፣ ብጣዕሚ ኢና ንናፍቐኪ ኣለና እሞ ኣይትጥፍእና ኣደና ይብሉኺ ኣለዉ። እሺ፣ የቐንየለይ። ይቐልድ ዶ ኣለኹ እምበይ ኣነ እወ፣ ርሒቕና ኢና ነይርና። እወ፣ ዘማይከ። ይናፍቐኩም እየ ኣነ ለ ብጣዕሚ እየ እናፍቐኩም። ብጣዕሚ፣ ብጣዕሚ ወሰን የብሉ ናፍቖት እዩ ለለና ኣነ። እንታይ መሲልኩም? ካብ ናፍቕ ቤተሰብካ፣ ካብ ናፍቕ ዓድኻ፣ ካብ ናፍቕ ህዝብኻ ይምሓርካ። ኣሜን። ተነፋቓይ ህዝብኻ ኣብ ዓለም ኩሉ ለሎ ምሕረቱ ገይሩ፣ ምሕረቱ ከምዚ ሎማዓንቲ ጸባ ዝኾነ ማይ ልወቅዕ ኣለዎ። ጸባ ዝኾነ ሰላም ንኩሉ ዓለም ይፍጠረልና እሞ እወ፣ ኣሜን። ንራኸበሉ መዓልቲ ከልዩ ሰላም ዘንተመመ ደቀ ኢለ ክብሪ ይሃበለይ የቐንየለይ። ያው ጨጉሪ ለይ ገዛእኻለይ ዝበልኩላ ከስሕቐካ ደልየ እየ እምበይ ንዘን ወጣት እዩ ዝዕድም እምበይ ንዓየ ኣይዕድም ኢላ። ኣርተይ ትፈቲ ብጨጉሪ ንዓየ ዝዕድመኒ እዚ ናይ ወለደይ ክዳን ሓበሻ ተኸዲንካ፣ ሓበሻ ቁናኖ ተቆኒንካ እዩ ዝወዓል። ከስሕቐኩም ደልየ እምበይ። ኣይ፣ ሓቂ። እና ንሕና ሰላም ኢና ለለና። ሰላም ክትኮንለይ ለዓበኹም ለንኣስኩም ደቀይ፣ ለዓበኽን ለንኣስክን ደቀይ ድማ ሰላም ኮይኑ ዓድኽን መፂኽን ባህሊ ትግራይ ኣሸንዳ። እዋ፣ ኣረ ላይስ ታይ ድዩ ኣሸንዳ ምስቲ ምዃኑ እንታይ ድዮም ዝፀብዮም ነይሮም ሎማዓንቲ ፋሚሊ ቡደ? ክልቴኽንስ ኣሸንዳ ናያልክን ግዛዕ ቪድዮ እንድዮም ደልዮም ነይሮም። ያው ፋሚሊ ሎማዓንቲ ሙሉእ መዓልቲ ማይ እዮም ጠመቕ ልብሎ። በቃ ሓያል ማይ እኒኦ ሎማዓንቲ ደስ በሃሊ። እወ፣ እንኳዕ እወ፣ እንኳዕ ወቕዑ። እቲ ዝበለፀ ማይ ኢና ንደሊ። እወ። ካብኡ እዩ ቀደምኩ ብቆልዑ ኢና ኣሸንዳ ክንከሎ ማይ ኢላ ተወቃዕና ኢና። ብባህልና ገዛ ገዛ ያው ነይዱ ይህብለ። መጀመርያ ቤተክርስትያን ኢኻ ትስዕም፣ ትእዛዝ ቤተክርስትያን ትዘሮ እሞ ገዛ ገዛ ላዘርካ ኩሉ ለእያንዳንዱ ገዛ ላዘርካ ኢኻ። ደሓር ምፅዋዕ ኣለካ፣ ለመፅዋዕ ይባኻ ላላዕካ ላሰተኻ ማይ ላተወቃዕካ ኢኻ ትኸድ። ስለዚ ባህልና ማይ ስለ ዝወቕዑልና ካብ ክረምቲ ሙሉእ ማይ ሎማዓንቲ ጥምቕ ውዒሎም ኣለዉ። ደስ ይብል። ወሰን የብሉ ሓጎሰይ። ከመይ ንስኻ ክትገልጾ? ኣይ፣ ኣነ ለደስ በሃሊ እዩ። ኣይ ፋሚሊ፣ እሺ ዘበለይ። ኣነ ካዚኣ ክሕዝ። ሒዘ ኣለኹ በቃ። እሶም ታይ ድዮም ሓስዮም ነይሮም? ኣሸንዳ ኣባዲተይሲ ኣሸንዳ እዩ እሞ ጥልፋ ከዳዲንኻ ጓል ኣሸንዳ ጌርካ ኣምፀያ ኣደና ኢሎምኒ። ኣነ ለሎማዓንቲ ሃሙ ኢና ሓሲብና ነይርና። ትርኢ ኣለኺ ለዛ ማይ ፋሚሊ ለኻሊ ኢና ሓሲብና ነይርና። እዚ ፕሮግራም ኣይ ዝሮ ግን ማለት እዩ። ፕሮሚስ ዝሮ ዝሮ ናጋ ማለት እዩ ቡደይ። ኣብ ደገ ሓሪፍ ገይረ ልሊ ማዘር ኣሸንዳ ናያላ ድዩ ግሳዕ ናያላ ድዩ ኮረት ሒዘ ድዩ? እሞ ደገ ኣሸንዳ ክንትዕስ ተኾይና ሲ ለካል ብስሩስ ናይ ግዴታ እዩ ከምዚ ትገዘሉ ለካል እንታይ ድዩ ዝበሃል እዚ? እሞ በቃ ትገዘልስ ግዴታ እዩ። ናኸ ይኹነ ቡደይ። ኣሸንዳ ማለት እሳ ዘው ዘው ከብል ከላ ኣነ ዘው ዘው ድዩ? ኣይ ማዘር ሓሪፍ። እንደዚ ክገዘልክና። ይቐንየለይ። ንኣቤት ናይ ኣንበይ ፋሚሊ ኢለያ ነይረ ባጀ። ኣነ ዓባይ ሰበይቲ ተኸገብሮ ኢላ። ማዘር ቆልዓ ኢኽኒ ክሕደግ ኢለያ ኣያትኒ። ብወጣት ኢኽኒ ኢለያ ኣለ ተኣብላ እያ። ኣነ ምስ መዓ ኣያትና ዝሮ ዝሮ ግን ቡደይ። ናጋ ደገ ደስ በሃሊ ቪድዮ ክሰርሐክን እያ። ናሸንዳለ ደስ በሃሊ ፎቶታት ከልዕለክን እያ። ብሓደ እንዳዓልና። እሺ። ንስኹም ከ ታይ ትብላ? በቃ፣ ንሕና ልሓሪፍ ጌርና ንላዕሊ ኢልካ ኢና። ሓቢሩ የሕድረና፣ ሰላም ገይሩ የብዝሓልና። ኣሜን። ጫወት ኢና፣ ብጣዕሚ ደስ በሃሊ። እወ። ያው ኣነ ከምቲ ደጊመ ደጋጊመ ደኣ ደጊመ ይኾይነ እምበይ፣ እዚ ንዓየይ ንወጣት እዩ ዝዕድም እምበይ፣ ንዓየይ እዚ እዩ። እዚ እዩ ክብረይ። ናይ ወለድና ክብሪ እዚ እዩ። በቃ ክዳን ሓበሻና እዚ እዩ ባህልና። ናጋለ እዚኣ እዮም ሰ በቃ ችግር የብሉ ጥራሕ ቤተሰብ እኮ ለኣኸ እዮም ደልዩ ኣለዉ። ታይ ማለት ለሓሰብካ ከይትሓድር፣ ኣብቲ ገዚአ ለሓሰብካ ከይትሓድር፣ ችግር ኣብቲ ለለካ ምቕጣን ወስሕ ከይትቐጥነኒ። ማዘር ሃሙና ኣልክሕደግ እንደ ኣነ ረጊድያ ታይ ልቐጥና ኣለኸ? ኧረ፣ ኧረ። እቲ በለ ታይ ኮይኑ ኩሪ ኩሪ ኢሉ ኣሎ። ኣነ እኮ ማዘር በቃ ሕዚ እኮ እዮም ቤት ፈልጥ እንደነበርኩ ወዲ ትስምዕ እንደበልኩ። ኣይ፣ ጉረኛ። ኢደይ ለኣኻ ክሓቁፍ ትኸደኒ ኢኻ። ሃሙያ ትብል ነይራ ቤተሰብ ዝረ ዝረ እዚኣ ትቕየር እንዳንገ። ይኹነልካ ሽም ይኹን ዋይ ቆልዓ ድልወሎ ይኹነልካ ላልካ ኢኻ ተብልማ ሓሳብ ከይትኣቱ ከይትሓስብ። ኧረ ማዘር ሕደግ። ማዘር እቲ ካበይ ክገዝእ ላልካ ከይትሓስብ። በቃ እዚኣ ተኸዲነ፣ እዛ ናይ ሓበሻ ቁናኖ ተቆኒነ ኣለኹ። በቃ ጽቡቕ። ብደቀ ስለ ደቀ ደስ ይብሎ። እወ፣ ታይ ድዩሲ እያ፣ ከም ዝበልክዋ ኣነ ካሊእ እንዲ ተሓሲቡ ነይሩ፣ ዝሮ ዝሮ ችግር የብሉ። ቡና ሰቲና እኔና፣ ሎማዓንቲ ለዳ ማዘር ገዛ ኢና እኔና ፋሚሊ። ዝማይለ ምሲሎምዎ እኒኦ፣ ያው ና ድንግል ማርያም ጸበል እዩ ሎማዓንቲ፣ ና ጸበል እዩ እኒኦ ዝማይ ኣወቃቅዓ። ትኸክል እዩ። ደገ ድማ ቀርጸክን ዋላ ጨርቂ? ኣይ፣ ነና ህዝባ። ኣረ ህዚ። ኣይዛ፣ ኣይዛ። ዋይ፣ ጓል ኣሸንዳ ይኾንኪ ማለት እዩ፣ ክዳን ትጭነቕ ኣለኺ። ጓል ኣሸንዳ ኩሳ እያ ፍቓዱ ትበይ እምበይ፣ ኣነ ዶ ጓል ኣሸንዳ ኮይነ? ኣነ እኮ፣ ሕዚ እዚኣተን ኣሸንዳ ክዘራ ከለዋ ክመፃ ከለዋ ምፅባቕ ቀሪበ ጨፈይ ተኸዲነ ሓበሻ ክዳን ተኸዲነ ዝፀንሕ እምበይ። ትኽክል። ጓል ኣሸንዳ ከዓ ማይ ናታ ክትዘር እምበይ። ኣነ ዓባይ ስለ ዝኾንኩስ ያው ከምኣተን ስለ ዝሕለፍኩ ናያተን ተራ እዩ ማለት እዩ። ትኽክል። ቡና ለና ሰተ ከይዝሕለካ ማዘር፣ ቡና ተዝሕላ ኣለኻ ከይበሃሉ እዩ። ዘን ያው ኣሕዋትና ሲ ሃመይ ይሕልፎ ኣለዋ ዝኾን ልብል ሓሳብ እኒአኒ። በርግጥ ዘን ደገ እኒኦ ኣሕዋትናስ እንታይ ይገብራ ኣለዋ ይኾና? ሃመይ ትገብር ኣለኹም? ኣጓላት ያው ኣብ ኮሜንት ጸሓፋልና ኢኽን። ማለት ከቢድ እያ፣ ብለይ ቤተሰብካ ዓደን ይኾነ ኣይዘራይ። ከቢድ እዩ። እንታይ ድዩ መሲሉካ? ትኽክል እዩ። እንጀራ ንምእላሽ ዝኸዳ ደቅና፣ እንጀራ ንምእላሽ ዝኸዱ ደቅና እኒኡ። ኣብ ውጭ ተይኮኑ ያው ማለት እዚ ንማንም ሰብ ግልፂ እዩ። ኣንሕና ደኮ ናይ ድንግል ማርያም ደስታና ክንገልፅ ደሊና ኢና እምበይ፣ ሓደ ደርፎ ኣሎ፣ ብለይ ሓውካ ብለይ ሰብካ ናይ ስጓ ይኹን ተባሂሉ እዩ፣ ተረዲእካ? ንሕና ለ ታሕጓስና ሙሉእ ብሙሉእ እኮ ንሕና ደስ ይበለና እዩ። ምክንያቱ ብዝተፈላለየ ኩርናዕ ቤተሰብና ፋሕ ብጭር ስለ ዝበለ፣ ሰላም ገይሩ ክእክበና ኢና ምንያትና ንገልፅ ኣለና እምበይ፣ ንሕና ደኮ ከምቲ ዝድለ ነገር የውዓልና እዩ። ትኽክል። ከምቲ ዝድለ ነገር ነገሩ ግን ከምቲ ዝድለ ነገር ክበና ስለ ዝኾነ መድሃኔኣለም ተስፋና ክንቆርፅ የብልና እዩ። ትኽክል። ስለዚ ኣብ ኩሉ ዓለም ዘሎ ፈጣሪ መድሃኔኣለም ዝፈጠረና ቀይሕ፣ ጸሊም፣ ነዊሕ፣ ሓጺር ከይበለ ሰላም ገይሩ የራኽበና ይበላ። ኣሜን፣ ኣሜን። እጉደይ መዓሪ። ገይሩ ከምቲ ዝናብ ወዝኒቡ ከይፈላለየ ዝናብ ትሪኦ ኣለኻ፣ ኣብ ኩሉ ዝዘንብ ዘሎ ቁሸታት ከምኡ ገይሩ ሰላምትኡ ይብዝሓልና ፈጣሪ። ኣሜን። ንኩሉ ዓለም። ኣሜን፣ ኣሜን። እጉደይ መዓሪ። ጓል ኣሸንዳ ኸ ታይ ትብሊ? ኣብ ገዳሕና። ዋይ። ሓቃ ሕፂት እንድያ። ወዲ ድዩ? ምስ ጓለይ። ኣይ፣ ኣቲ እዛ ቆልዓ እዚኣ። ኣይ፣ ዝሮ ለዓመት እኳ ደነበሩ ምስ ወዲ ክትመፅእ ኣለኺ። ከምኡ ድዩ? ጽቡቕ እዩ። ከምኡ ድዩ? ኣይ፣ ጓል ተኾይና ችግር የብሉ፣ ክቕይር እያ ሓሳብ። ኣመይ። ለላ ኣሸንዳ ወፃኢ እያ። ዋይ፣ በስመ ኣብ፣ እኮ እዚኦም ገና፣ ገና። ሽኮር ኣቕርበካ ኣሎ። እሞ እስኪ ንሉ ከዓ ንቕድሚ ሰብ ቆልዓ እየ ነይረ ማዘር። ኢድካ ይዝርግሕ ኣብል እዩ። ኣብ መዕቀሊ መሲልካ ስእልካ ማይ ዝሰኣነ መዕቀሊ ማዘረይ ትፃረፍ እንዶ፣ እንታይ ኢኻ ሙትልኺ? ፀርፊ እኮ ኣይኮነ። ልዕሊ ዓመታስ ካብ ዝጭነቕ። ዋይ፣ በስመ ኣብ። በስመ ኣብ። በስመ ኣብ። ዋ። ኧረ ማይ። ኧረ የስምረለይ ወስና ግዴታ ከስምረለይ እንዲ እንታይ ኢኻ ሙዲ ዝበሃል ኮይኑ። ከምኡ ድዩ ጓል ተወሊዳ ጓል ኣነ ኮሬ። እኮ እየ ጓል ተወሊድክስ ብዝበለፀ ገይረ ሰለስተ ኢኹም መዓር ክዳን ከዲነ ገለ ክንዲ ትብልስ። በስመ ኣብ። ጠመይመይ ትብል። እንድዕያ? ውይ። ኧረ ናሎም ኢኮኖሚ ማዘር ሓቂ። ለዓመት እኮ ኢኮኖሚ ክሸፍን። ሽናይ። ወዲ ክነግር። ኣይ፣ ዛ ከልደክ ኣለኹ። ሳረ። ምትምተይ ትበልጽካ። ኣእምሮኻ ዝሰፍሕ ኣቢልካ ንጌታ ተለሚንካ ወሃቢ እዩ። በቃ ሃዊ ኣይትጨነቒ። ታማም። ያው ፋሚሊ ላኹም ለይ ዝምኽር እዚ። እወ። ቆርባዕባዕ ኣይትበሉ። ንሳቶም ለጋሳት እዮም፣ ዘም ደቂ ለዋሃት እዮም። ኣነ ኸ? እወ ዳ? ናሸንዳ ከሪሃብካያስ እንታይ ሙላ? ለይሳዕሳዕኽን። ዋ፣ ትንእስ ከለና ካለየን ጽኸልሽ ተተኢኻስ። ኣቲ ማዘር ሳዕሳዕ እንዶ። ለይሓዝክና እንዶ ሲልኸኒ። ስቕስቕ እሞ ናጋ ክንስቕስቕ በቃ ደጎ። በቃ ናጋ እምበኣይ፣ እወ፣ ሲልኻ ብጥሩሕ ነገር የለ ኢሎሞ ኣይ። በቃ። እንድዕያ፣ እና ኣትበለይ? ኣይ፣ ክስታይ እዩ፣ ትኽክል። ክስታይ እዩ መምህር። ትኽክል ወግዒ። ክስታይ እዩ መምህር። ስማ፣ ብምስዕሳዕ ከይኮነ ከይሽልመና፣ ትሪእዎ ኣለኹም? እቲ ቅርሺ፣ ብኸመይስ ብኸመይ? ዋ። ከረሜላ ክትገዝእ ተኾይንካስ፣ ኣነ ታእሽሙ ድየ ለይተምሃርኩ፣ ኣይ፣ ኣይዞህ፣ ካብ ችግር እንዳገበርኩ ድየ የለን። ክኸውን? ንስኻ ኣነ ከቢድኒ እዩ እኒኦ። ችግር የለን። በተለይ ቦርሳይ ቅርሺ ስለ ዝነበርኩ፣ በቃ ቅርሺ ኢደይ ለይብለይ ዝሓሰብኩ እየ ዝሓድር ኣነ። እዚኣ እማ ከቢዳትኒ እያ፣ ተመልከትቲ ደቂ። እዋ፣ እዚኣ ብጣዕሚ እያ ከቢዳትኒ። ከየትን ከየትን ኢልካ ዋላ ቅርሺ ተግነኻ፣ በቃ። ኣሽፍሽፉ ከቢዳ ክትመጽእ። ኣነ ናጋ ታይ ኢልኹ፣ ናጋ ንናጋ ክንፈምስ እዩ። ኣሸንዳ ክንትብል ተለኽን፣ ናሸንዳ ክንክሽልመክን እየ፣ ችግር የብሉ። ይግነሰለና፣ እሺ። በቃ ኣነ ላብ ቃል እየ ክግነየልኩም። እና ለይ ንሓድገካ እየ። ችግር የብሉ። ኣንሕና ነሕጉሰካ ኢና። ከም ትረጉድ ኢና ነብልዐካ። ትደልያ ዓይነት ዳኖ፣ ዝብል ዳኖ። ያው ፋሚሊ፣ ሃሙስቱ ለላይ ማዘር ዝሮ ዝሮ ናናጋ ሓርፍ ጌርና ቪድዮ ንሰርሐልኩም ኢና። ና ሎማዓንቲ ቪድዮና ግን እዚ ይመስል። ብኻሊእ ቪድዮ ሓርፍ ቪድዮ ሒዝናልኩም እስካብ ንመጽእ ሰላምኩም ብዝሕዝሕ ይበለለይ እናበልኩ፣ ያው ቡደይ ትብልዮ መልእኽቲ ተሃሊካ ኣመሓላልፍ እስቲ። ኣነ መልእኽቲ ልብሎም፣ ለዓመታ ከምዚ ኣብ ስደት ለለኹም፣ ኣብ ርሑቕ ቦታ ለለኹም፣ ምስ ደቅና፣ ምስ ኣቴትና፣ ምስ ኩሉ ነገር ሰላም ኮይኑ፣ ኣብ ዓድኹም ምስ ወለድኹም ወይ ምስ ኣንስትኹም ወይ ምስ ደቅኹም ተፈላለኹም ለለኹም ሰላም ኮይኑ ከምዚ ሓቢርኩም እናበላዕኹም እናሰተኹም ክትውዕሉ ይምነየልኩም። ንኩሉ ዓለም። ኣሜን፣ ኣሜን፣ ኣሜን። ንኩሉ ዓለም ኣብ ስደት ለሎ ከም ላሕሚ ምራኸ የጋንየና። ኣሜን። ኣፍ ለኣፍ የሳዕመና። ኣሜን። ዓይኒ ለዓይኒ የረኣየና። ቤታይ መዓረይ ኣይሰኣነይ እሞ፣ ይፈትየኩም እየ፣ ይናፍቐኩም እየ፣ የድንቐኩም እየ። እዞም ደቀይ ብዝሕዝሕ በሉለይ። ከም ብርስን ሰስኑለይ እዞም ደቀይ። ኣሜን። ብሌን ኢለ። ፋሚሊ፣ እቡደይ እኳ ኩሉ ወዲኣቶ እያ። ዝሮ ዝሮ ግን ፋሚሊ፣ ናጋ ብሓሪፍ ቪድዮ ንመጸኩም ኢና። ላይክ ለይገበርኩም ሽካዕ ከዝለል ላይክ እና ሰብስክራይብ ግበሩ። ሰላምኩም ብዝሕዝሕ ትርፍርፍ ይበለልና። ያው ኣብ ዘለኹሞ ቻዋት። ቻዋት። ቻዋት።